ስርዓተ ሕጊ ኤርትራ ንሃብታም ተመክሮን ውርሻን ሕብረተሰብ ኤርትራ ዘማእከለ፣ ንብዙሕነትን ሓድነትን ህዝብና ዝድርዕ ክብርታት ሓቒፉ፣ ንዕኡ ዘማእክል ኣገባባት ሰሪዑ ከም ዝሰርሕ ሚኒስተር ፈውዝያ ሃሽም ንደያኑ ኮማዊ ኣብያተ ፍርዲ ዞባ ማእከል ኣብ ዝሃበቶ መግለጺ ሓቢራ። ሚኒስተር ፈውዝያ ብመሰልጠኒ ማእከል መቐርካ ምስ ዝስልጥኑ ዝቐነዩ ደያኑ ኣብ ዝገበረቶ ርክብ፣ ኮም ዝሰረቱ ስርዓተ ፍርዲ ኣበርክቱ ኣብ ሕብረተሰብ ዓቢ ምዃኑ ጠቒሳ፣ ስሩዕን ስሉጥን ኣገባባት ፍርዲ ንምሕያል ብጽሑፍ ዝተሓትመ ሕጋጋት ብኹሉ ቋንቋታት ሃገርና ተሓቲሙ ክዝርጋሕ ምዃኑ ኣበሲራ። ኮማዊ ኣብያተ ፍርዲ ክብርታት ሕብረተሰብ ዘውሕስ ድልዱል ሰረት ብምትሓዝ፣ ኣብ ኩለን ዞባታት ሃገርና ቀጻሊ ርክባት ክካየድ ምጽንሑ ዝሓበረት ሚኒስተር ፈውዝያ፣ ደያኑ ክኢላታት ብዝወሃቦም መብርህን ሓድሽ ዝቖመ ምክትታል መጋባእያታትን ተሓጊዞም፣ ህዝቢ ዝዓግበሉ ኣገልግሎት ፍርዲ ክህቡ ጽኑዕ እምነታ ገሊጻ። ሰልጠንቲ ደያኑ ንኤሪና ኣብ ዝሃብዎ ሓበሬታ፣ ኣብ መቐርካ ዝተዋህቦም ስልጠና ንሕሉፍ ስርሖም ዝግምግምን ንዝበለጸ ስራሕ ዝድርዕን ምዃኑ ብምጥቃስ፣ ቀጻልነት ክህልዎ ብምልባው፣ ጉዳይ መሳለጥያን ኣብያተ ጽሕፈትን ጠመተ ክግበረሉ፣ ምሕያል ኮማዊ ኣብያተ ፍርዲ ክድፈኣሉ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ሚኒስተር ፍትሒ ፈውዝያ ሃሽም ኣብ መወዳእታ፣ ጉዳይ መሳለጥያ ኣብ ሓጺር ግዜ ክማላእ ምዃኑ፣ ጉዳይ ኣብያተ ጽሕፈት ንምፍታሕ እውን ግብራዊ ስጉምቲ ይውሰድ ከም ዘሎ ብምርግጋጽ፣ ኩሉ ጠለባቶም ከከም ቀዳምነታቱ ክፍታሕ ምዃኑ ኣረጋጊጻትሎም። ዝኽሪ መበል 40 ዓመት ፌስቲቫል ቦሎኛ ካብ 4 ክሳብ 6 ሓምለ 2014 ኣብ ከተማ ቦሎኛ ኢጣልያ ብምዕሩግ ኣገባብ ንምጽንባል ሰፊሕ ምድላዋት ይካየድ ከም ዘሎ ኣካያዲት ኣካል ንኤሪና ሓቢራ። ኣብዚ ንሰለስተ መዓልታት ዝቕጽል ጽምብል ዝኽሪ ዝተፈላለዩ መሰናድኦታት ከም ባህላዊ መደባት፣ ሰሚናራትን ሞያዊ ኣስተምህሮታትን ክቐርቡ ምዃኖም ተፈሊጡ። ፌስቲቫል ቦሎኛ ብደገፍ ምምሕዳር እታ ከተማን ዞባን ኣብ ግዜ ቃልሲ ንሓርነት ኣብ መላእ ዓለም ኣብ ስደት ዝቕመጡ ዜጋታት ዓመታዊ እናተኣኻኸቡ ብዛዕባ ጉዳይ ሃገሮም ዝመያየጥሉ፣ ሓድነቶም ምስ ሰውርኦም ዘለዎም ጥቡቕ ዝምድና ዘጉልሕሉን ዘደልድሉሉን፣ ብኹሉ መልክዓት ድማ ኣበርክቶኦምን ባህጊ ህዝቦምን ዘግህድሉ መድረኽ እዩ ነይሩ። ፌስቲቫል ቦሎኛ ብዘይካዚ ንኹሎም ስነ ጥበባውያን ባህላዊ መድረኽ ብምፍጣር ባህላዊ ውርሻና መሊሱ ክስስንን ክዕምብብን ዝተጻወቶ ዓቢ ተራ ንሓይልን ዘይተሰዓርነትን ህዝቢ ኤርትራን ፍትሓዊ ቃልሱን ዘመልክት ትእምርቲ ምንባሩ እውን ዝፍለጥ እዩ። ካብ 1974 ክሳብ 1991 ኣብ ከተማ ቦሎኛ ኢጣልያ ዝተኻየደ ፌስቲቫል ቦሎኛ ድሕሪ ናጽነት ኣብ ኣስመራ ክቕጽል ተወሲኑ ዓመት ዓመት ይኽበር ኣሎ። ንትሕዝቶን ብቕዓትን ትሕተ ባይታዊ ማይ ከተማ ኣስመራን ምሕደርኡን ዝምልከት ዓውደ ዘተ ብ14 ሚያዝያ ተኻይዱ። ኣብቲ ሓለፍትን ኣካየድቲ ስራሕን ትካላት ኣፍረይቲ ዕሹግ ማይ፣ ፋብሪካታት ቆርበትን ዓለባን፣ ፋብሪካታት መስተ፣ ፖሊስን ኩባንያ ህንጻ ሰገን፣ ሚኒስትሪታት፣ ህግደፍ፣ ባይቶ፣ ኣመሓደርቲ ንኡሳን ዞባታት፣ ወሃብቲ ኣገልግሎትን ማሕበር ወነንቲ ቦጣትን ዝተሳተፍዎ ዓውደ ዘተ፣ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ ዕላማ እቲ ዓውደ ዘተ ጭቡጥ ኩነታት ትሕተ ባይታዊ ማይ ንምፍላጥን ብጥንቁቕ ኣጠቓቕማ ምስ ዋሕዲ ዝናብ ንዘጋጥም ምንቁልቋል ትሕዝቶ ትሕተ ባይታዊ ማይ ንምግታእን ምዃኑ ገሊጹ። ኣብ ሚኒስትሪ መሬት፣ ማይን ኣከባብን ዋና ዳይረክተር ክፍሊ ሃብቲ ማይ ኣቶ መብራህቱ እያሱ ብግድኡ፣ ኣብ ዞባ ማእከል ብፍላይ ድማ ኣብ ከተማ ኣስመራ ትሕዝቶ ማይ ብህላወ ዝናብ ስለ ዝጽሎ ወትሩ ስክፍታ ከም ዘሎ ጠቒሱ፣ ኣብ ኣስመራ ዝርከብ ትሕተ ባይታዊ ማይ ብግቡእ እንተተዓቂቡ፣ እንተተመሓዲሩን ካብ ብከላ ነጻ እንተኾይኑን እቲ ስክፍታ ስለ ዝቕንጠጥ ኣብ ምሕደራ ማይ ዘሎ ንቕሓት ክብርኽ ኣዘኻኺሩ። ኣብቲ ዓውደ ዘተ ኣብ ምምዝጋብ ህሉው ዒላታት፣ ምግምጋም ዓይነታት ብቕዓት ማይ፣ ምግምጋም ናይ ምፍልፋል ዓቕምን ብቕዓትን፣ ምግምጋም ዕቑር ትሕዝቶ ትሕተ ባይታዊ ማይን ዘተኮረ መጽናዕታዊ ወረቓቕቲ ብክኢላታት ቀሪቡ። ብመሰረት መጽናዕቲ ዛጊት ኣብ ከተማ ኣስመራ 568 ዝተመዝገባ ዒላታት ክህልዋ እንከለዋ፣ ካብተን መርመራ ዝተገብረለን 114፣ እተን 74 ቅቡላት ኮይነን ክርከባ እንከለዋ፣ ዝተረፋ 40 ድማ ጨዋምነት ዘለወን ዘይቅቡላት ምዃነን በሪሁ። እቶም ክኢላታት ኣብ መወዳእታ፣ ንሕጽረት ማይ ከተማ ኣስመራ ዘላቒ ፍታሕ ንምምጻእ፣ ምውጋን ማይ ዘጽርያ ትካላት፣ ምድላው ህጹጽ ስርዓተ ቀረብ ማይ፣ ምውጋን ፋብሪካታት ቢራን ኮካኮላን፣ ምህብታምን ምዕቃብን ትሕተ ባይታዊ ማይ፣ ከምኡውን ምውርጻጽ ምሕደራ ቀረብ ማይ መሰረታዊ ምዃኑ ጠቒሶም፣ ማይ ዘጻርያ ትካላት ኣብ ክንዲ ብቐጥታ ካብ ዒላታት፣ ካብቲ ህዝቢ ዝጥቀመሉ ክፍሊ ማይ ዞባ ማእከል ወሲደን ስለ ዝጥቀማ፣ ዓቢ ሃስያ ከም ዝኾነ ሓቢሮም። ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ኣብ ዘስምዖ መዛዘሚ ቃል፣ ዝጸንሐ ትሑት ባህሊ ኣጠቓቕማን ኣተዓቓቕማን ማይ፣ ሕጽረት ዝናብ ኣብ ዘጋጥመሉ ኣሻቓሊ ስለ ዝኸውን፣ እቲ ዓውደ ዘተ ጽፉፍን ውሕሉልን ምሕደራ ቀረብ ማይ ንምውሓስ ዝድርኽ ስለ ዝኾነ ክቕጽል ምዃኑ ኣረዲኡ። ፈደረሽን ኣስራሕቲ ኤርትራ ንሕጊ ዕዮ ኣብ ምሕደራ ሰራሕተኛታት ከምኡውን ዝምድናታት ዕዮ ኣብ መንጎ ኣስራሕትን ሰራሕተኛታትን ኣፈታትሓ ግርጭታትን ዝምልከት ትምህርታዊ ሰሚናር ብ15 ሚያዝያ ኣብ ኣስመራ ኣቃኒዑ። ዋና ጸሓፊ ናይቲ ፈደረሽን ኣቶ ስዩም ወልዱ ኣብ ዘስምዖ መኽፈቲ ቃል፣ ዕላማ እቲ ሰሚናር ሓድሕዳዊ ተመክሮን ኣፍልጦን ንምልውዋጥ፣ ከምኡውን ኣብ መንጎ ኣስራሕትን ሰራሕተኛታትን ዘጋጥሙ ዘይምርድዳኣት ብፍትሓውን ርትዓውን መገዲ ግቡእ መዕለቢ ዝረኽብሉ ኩነታት ንምፍጣር ከም ዝኾነ ገሊጹ። ኣቶ ስዩም ኣስዒቡ፣ ኣስራሕቲ ኣብ ምሕደራ፣ ኣተሓሕዛን ምቁጽጻር ሰራሕተኛታት ብዛዕባ ክኽተልዎ ዝግብኦም ሕጋዊ ኣሰራርሓ ብዝምልከት ሓበሬታ ድሕሪ ምሃብ፣ ተሳተፍቲ ኣብ ዝቐረበ ኣርእስቲ ዘትዮም። ኣብ ፈደረሽን ኣስራሕቲ ኤርትራ ሓላፊ ዝምድናታት ዕዮ ኣቶ ሰሎሞን ክፍለ ብግድኡ፣ ንመሰላትን ግቡኣትን ሰራሕተኛታትን ኣስራሕትን ኣብ ቦታ ስራሕ ብዝምልከት ሞያዊ ኣስተምህሮ ድሕሪ ምሃብ፣ ልዕሊ ኩሉ ዘጋጥሙ ዘይምርድዳኣት ብሰላም ንምፍታሕ ከም ዝጽዕሩ ብምምልካት፣ ንኽልቲኦም ወገናት ብርትዓዊ ኣገባብ ዝዳኒ ዓንቀጻት ኣብ ሕጊ ኤርትራ ሰፊሩ ከም ዘሎ ኣረዲኡ። ተሳተፍቲ ብግድኦም ብሰንኪ ድሩትነት ኣፍልጦ ሕጊ ኣብ ዕለታዊ ርክባት ዘጋጥም ጸገማት ንኽፍታሕ ትምህርታዊ ሰሚናራት ብሰፊሑ ክድፍኣሉ፣ ከምኡ እውን ኣፍልጦ ሓባራዊ ውዕል ሰራሕተኛታትን ኣስራሕትን ክዓቢ ዝብሉን ካልኦትን ርእይቶታት ኣቕሪቦም። ከም መቐጸልታ ናይቲ ካብ ከተማ ቁርደት ናብ ዝተፈላለዩ ምምሕዳራት ከባቢ እቲ ንኡስ ዞባ መስመራት ኤሌክትሪክ ንምዝርጋሕ ዝካየድ ዘሎ ጻዕሪ፣ ነበርቲ ምምሕዳራት ከባቢ እንደራይብ፣ ደገሰይን እንገርነን ነቲ መስርሕ ንምቅልጣፍ ሓያል ጻዕሪ የካይዱ ከም ዘለዉ ተገሊጹ። ኣብቲ መስመራት ኤሌክትሪክ ናይ ምዝርጋሕ ንጥፈታት ተዋፊሮም ዘለዉ ነበርቲ፣ ካብ ቁርደት ተበጊሱ ናብተን ምምሕዳራት ከባቢ ንዝዝርጋሕ መስመራት ብምቅልጣፍ፣ እተን ዓድታት ተጠቀምቲ ሓይሊ ኤሌክትሪክ ዝኾናሉ ባይታ ንምጥጣሕን ምስ ኣባላት ህዝባዊ ሰራዊት ተወሃሂዶም ብልዑል ወኒ ይሰርሑ ከም ዘለዉ ኣረዲኦም። ኣቶ እድሪስ ዑስማንን ወይዘሮ ሓሊማ ኢብራሂምን ንኤሪና ኣብ ዝሃብዎ ሓበሬታ፣ እቲ ዝካየድ ዘሎ ስራሕ ንረብሓ ሓፋሽ ምዃኑ ተገንዚቦም፣ ህዝብን ኣባላት ህዝባዊ ሰራዊትን ተወሃሂዶም ብተወፋይነት ይሰርሑ ከም ዘለዉ ብምጥቃስ፣ መነባብሮ ህዝቢ ንምምሕያሽ ዝውጠኑ መደባት ንምዕዋት ወትሩ ድሉዋት ምዃኖም ኣረጋጊጾም። ኣነባባሪ እንገርነ ኣቶ ሙሳ ሓጂ ብወገኑ፣ ኣቐዲሞም ካብ ቁርደት ክሳብ ዓዶም ዘእቱ ኣዕኑድ ኤሌክትሪክ ንምትካል ብትግሃት ከም ዝሰርሑ ብምዝካር፣ ኣብቲ ዘካይድዎ ዘለዉ ምዝርጋሕ ገመድ ኤሌክትሪክ ድማ ኩሎም ነበርቲ ብተወፋይነት ይዋስኡ ምህላዎም ገሊጹ። ነቲ ስራሕ ዝመርሕ ዘሎ ኣቶ ግርማይ ተኽለሃይማኖት ብጊድኡ፣ እቲ ስራሕ ንዓድታት ዓዲ ቁስላይ፣ ኣቶ ብርሃን፣ ዓዲ ሁመድ፣ ኤራ፣ ዓዲ ኩኩይ፣ ዓዲ ሽቦት፣ ይንገርነን ገርሳይን፣ ከምኡ እውን ምምሕዳር ከባቢ ተክረረት ንኡስ ዞባ ድገ ተጠቀምቲ ንምግባርን ዝዓለመ ምዃኑ ብምንጻር፣ ህዝብን ዘርእዮ ዘሎ ተሳታፍነት ሞጊሱ። ነበርቲ 17 ምምሕዳራት ከባቢ ንኡስ ዞባ እምኒ ሓይሊ እቶታውነት ሕርሽኦም ንምኽዕባት ሓያል ጻዕሪ የካይዱ ከም ዘለዉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዘካይድዎ ዘለዉ ንጥፈታት ምስራሕ ዛላታትን ከትርታትን መሬቶም ካብ ፍግረ መሬት ንምክልኻልን ውሕስነት መግቢ ንምርግጋጽን ዝዓለመ ምዃኑ ብምጥቃስ፣ ጥብ ዝበለ ማይ ንምዕቃብ መሬቶም የሰላስሉ ምህላዎም ገሊጾም። ህዝቢ ረብሓ ናይቲ ዝካየድ ዘሎ ወፍራታት ማእቶት ተገንዚቡ፣ ውዳቤኡ ኣሐይሉ፣ ማይ ኩዖታት ካልእ ቦታታትን ንምፍዋስ ኣበርቲዑ ይሰርሕ ከም ዘሎ ብምሕባር ድማ፣ ዛጊት ዕዉት ስራሕ ከም ዝዓመሙን ብዝለዓለ ክቕጽልዎ ምዃኖምን ኣረጋጊጾም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ እምኒ ሓይሊ ኣቶ ንጉሰ ወልደሚካኤል ከኣ፣ ነበርቲ ምስ ሞያውያን ሚኒስትሪ ሕርሻን ምምሕዳራትን እናተወሃሃዱ ንዘሰላስልዎ ዘለዉ ዕማም ብምምጓስ፣ ዕቃበን ምክልኻልን ኣግራብ እጃም ኩሉ ዜጋ ስለ ዝኾነ፣ ኣብዚ መዳይ እዚ እውን ኣበርቲዖም ክሰርሑ ተላብዩ።